ኣታ እታ ጓለይ ድያ? ኣቲ ኣውርድዮ፣ ኣውርድዮ እኮ እየ ዝብለኪ ዘለኹ። ኣንታ ባባ፣ እሞ ኢዱ እንዲ ተሰይሩ። ኢዱ እምበር መዓዝ እግሩ ተሰይሩ? ውረድ። ወዲ መን ከ እዩ? ዋዋይ ኣባ በርሀ፣ ረሲዕኹም እንዲኹም? ወዲ ሓጎስ እኮ እየ። እንኳዕ እስከ እግዚኣብሄር ኣውፀካ። እንታይ ደኣ ክትገብር መፂኻ? ዶክተር እኮ እዩ፣ ክሕሸካ ተኾይኑስ ኣብ እንዳ ገረቤትካ ሰለስተ መዓልቲ ሕደር ኢሉኒ። ኣብታ ገዛ ግን ክልተ ዓራት እየን ዘለዋ። እታ ሓንቲ ምስ ሰበይተይ ንድቅሰላ፣ እታ ሓንቲ ድማ እታ ጓለይ እያ ትድቅሰላ። ዋዋይ ጽቡቕ፣ እሞ ምስ ጓልኩም ይሓድር። ኣንታ ወደይ፣ ከመይ ኢለ ደኣ እሞ ክኣምነካ? ተኾንኩም ዘይትኣምኑኒ፣ ብሕሙመይ ወጣጢርኩምኒ ወደ፣ ክሕሸኒ ደለኹም ጽቡቕ፣ እዋ። ግደፎ ወዲ ሓወይ፣ ግደፎ፣ ጸገም የብሉን፣ ግደፎ። ኣባ በርሀ ሓወይ። ዋ፣ እንታይ ደኣ ኾንካ ናይ ደሓን? ኣንታ መገሻ ከይደስ እዛ ጓልካ ባስልዳ እንታ ጓለይ ተተሓድራ ከይትፈርሕ። ዋይ፣ ጽቡቕ፣ ጽቡቕ። ሕጂ ገዲፈ፣ በቃ ሕጂ ይሰዳ ኣለኹ፣ ሕጂ። ብስሩ ኣይትውዕል ኣይትሓድር። መን ኣበይ ክሓድር? እታ ጓለይ እንዳ ሓወቦኣ ስለ ትሓድር፣ እስኻ ኣብቲ ገዛ ሕጂ በጥ ኢልካ ክትድቅሰሉ ኢኻ እታ ዓራት። በቃ ኣይሓድርን ክኸድ እየ። ናይ ደኣ፣ ንዓባ ሕደር ቀልጢፍካ ክሕሸካ። ኣይ በቃ፣ ንሳ ዘይወልዳ ከመይ ኢላ ክራኸስ እንድየ። ቻው።